እግዚኣብሔር ይመስገን፣ መወዳእታ በፂሕና ኣለና። እዚኣ ናይ እታ ሻብዒቲ ነጥብና እያ። እዛ ሻብዒቲ ነጥቢ ብዛዕባ ሓደስቲ መዛሙር ምውፃእ ዝብል እዩ። ምናልባት ነዚ ክንዛረብ ከለና ገሊኹም ወላ ኣብቲ ኳየር ዘለኹም ወላ ገለ እዚ ንዓይ ኣይምልከተንን እዩ ትብሉ ትኾኑ ኢኹም። ንኩላትና ግን ይምልከት እዩ። ፅን ኢልና ጥራይ ንስማዕ እሞ ገለ ነገር ካብኡ እንመሃረሉ ነገር ከም ዝህሉ ኣይጠራጠርን። ሓደ ካብቲ ነገር ዘሎካ ህያብ ከይትፈልጥ ትኽእል ኢኻ። ኣብ ማእኸልና ንዛረብ ዘለና ንስኻትኩም ባዕልኹም ሲ ሓድሽ መዝሙር ናይ ምውፃእ ክእለት ከም ዘለኩም ከይትፈልጡ ትኽእሉ ኢኹም። ኣብቲ ኣነ ብኣገልግሎት ነጢፈሉ ዘለኹ ጉዳያት ክርኢ ከለኹ እቲ ገሊኡ ገሊኡ ሲ እቲ ቅድም ብሕልፊ ፈጺሙ ዘሎኒ ይመስለኒ ነይሩ። ብፍጹም። ንኣብነት ምጽሓፍ ጽሑፍ፣ ስነ ጽሑፍ ምጽሓፍ ሲ ሓደ ኣዝየ እየ ዝጸልኦ ነይረ። ካልኣይ ከም ዝኽእል እውን ኣይፈልጥን እየ ነይረ። ሓደ ሓደ ግዜ ዝከረኒ ገለ ሰባት እዮም ጸሓፍ ኢሎምኒ። ኣነ ምጽሓፍ ኣይክእልን እየ ኣይፈቱን ድማ እየ ምስ በልኩ፣ ነኖ ንስኻ ኢኻ ምሂርካያ፣ እታ ዝምሃርካያ ጸሓፍ ኢሎምኒ። ኣገዲዶም እዮም ኣጽሒፎምኒ። ድሓር እናረኣኹ ከይድ ከለኹ ነቲ ጽሑፈይ ሰባት ድፈትዎ ምዃኑ ምስ ረኣኹ ወይለይ ክጽሕፍ ይኽእል እየ ናብዚ ምባል ናይ መጀመርታ ሕቶ ኣብ ኣእምሮይ መጺኡ። ተዋስኦታት፣ ተዋስኦ ክስራሕ ከሎ ኣነ ዝከረኒ ሓደ ግዜ እሞ ኣብ ቤተ ክርስቲያን 12 ደቀ መዝሙር ክገብሩ ደልዮም ሲ ቁፅሪ 12 ዝኾነ ወዲ ስኢኖም። በጃኻ እንዶ ዳንኤል ንዓ ቁፅሪ 12 ኹን ምስ በሉኒ ኣነ ኣይከውንን እየ ኢለ ክበኣስ ከለኹ ዝክረኒ። ድሓር ነኖ ንሕና እንደልየካ ዘለና እኮ ምስኦም ጥራይ ኮፍ ክትብል እዩ ኣይክትዛረብን ኢኻ ኢሎምኒ። ንዓኦም ብክንደይ ልመና ኣትየ። ሕጂ ክሪኦ ከለኹ ግና ወይለይ እግዚኣብሔር ብተዋስኦ እናገበረ ለካ ብኣይ ክሰርሕ ይኽእል እዩ እናበል ገሪሙኒ። መዝሙር ክጽሕፍ ከም ዝኽእል ኣነ ኣይፈልጥን እየ ነይረ። መጀመርያ ዝጸሓፍኮ መዝሙር ምስ ጸሓፍኩ እውን ከመይ ከም ዝኾነስ ክነግረኩም ምኽኣልኩ። ኣብ ማእኸልና ትህልዉ ኢኹም። መዝሙር ከለኩም መዝሙር እናመጸኩም ከይትፈልጥዎ ትኽእሉ ንበል። ኣብ ሻወር እናተሓጸብካ ከለኻ ደስ ኢሉካ እናመስገንካ ከለኻ፣ ማኪና እናዘወርካ ደስ ኢሉካ ንእግዚኣብሔር እናመስገንካ፣ ገለ ዜማ ይመጸካ ዶ ይመጸካን? ገለ ቃላት መዝሙር ዘለዎ መዝሙር ይመጸካ ዶ ይመጸካን? ግና ነቲ መዝሙር መዝሙር ምዃኑ ስለ ዘይትፈልጦ ከይተጠቀምካሉ ህያብካ ምዃኑ ከይፈለጥካ ትገድፎ። ክነግረኩም እየ ናይ ሓቂ። ገሊኡ ከመይ ዝበለ መዝሙር ክኸውን ይኽእል እዩ፣ ገሊኡ ከዓ ኣይክእልን እዩ። ኩሉ ድመፀልና ከምኡ ንመዝሙር ዓቢ ነገር መዝሙር ደረጃ ክበፅሕ እዩ ማለት ኣይኮንኩን። ኩሉ ሳዕ ክመፀለይ ከሎ ካብ ዓራተይ ድየ ገለ ብድድ ኢለ መዝሙር መፀኒ፣ ምናልባት እናዘወርኩ ከለኹ ድዩ ድመፀኒ፣ እቲ ዜማ ይመፀለይ። ወይ ድማ ሓንሳብ ጊታር ሕዝ እሞ ነቲ ጊታር እናወቃዕኩ ከለኹ ገለ ዓይነት ዜማ ይመፀለይ። መዝሙር ክሰርሕ ኢለ ኮፍ እየ ድብል ጊታር ክሒዘ ማለት እዩ። ክመፅእ ከሎ ሽዑ ቅድሕ የብላ። ናተይ ስታይል በይኑ እዩ ድኸውን፣ ምክንያቱ ኣነ ብሓንሳብ ክልቲኡ መዝሙርን እቲ ቃላቱን እቲ ዜምኡን ብሓንሳብ ግጥምጥም ኢሉ ኣይመፀለይን። ገሊኦም ድማ ኣለዉ ልክዕ እታ መዝሙር ከምታ ዘላታ ትመፀሎም ሰባት ኣለዉ። በበይንና ኢና፣ ከመይ መፀልካ ይፍለጥ። ግና ሓንቲ ነገር እየ ንኩልና ክብል ደልየ ዘለኹ። ሓድሽ መፂኡልካ ከሎ ሲ ምናልባት ከይፈለጥካዮ ትድርብዮ ከይትህሉ፣ ትገድፎ ከይትህሉ። ኣነ እቲ ዝመፀለይ ዘሎ እንድሕር ሴቭ ደይ ገይረዮ ኣይክዝክሮን እየ። ስለዚ ክልምነኩም ደሊ፣ ነቲ ዝመፀልኩም ቅድሕዎ። ቀዲሕኩም ክትከውን ትኽእል ኢልኩም ድሓሰብኩማ መዝሙር ግበርዋ እሞ ድሕሪ እዚኣ ስምዑኒ። እዚ ንገለ መዝሙር ዝሰርሕ ሰብ ኣስምዕዎ። እዚኣስ መዝሙር ክትከውን ትኽእል ዶ እያ ኢልኩም ኣርእይዎ። ኣይንፈልጥን፣ ምናልባት ከመይ ዝበለት መዝሙር ክትከውን ትኽእል ትኸውን። ከመይ ዝበለት መዝሙር ክትከውን ትኽእል ትኸውን። ስቕ ኢልና ኣይንግደፋ። ከምዚ ከምዚ ጌርካ እንተ ተመሓይሻ ክብሉና ክኽእሉ ኣለዎም። ኣብ ገለ ኸ ኣይ እዚኣስ ግደፋ ድበሃል ድማ ኣሎ። እቲ ግደፋ ድብልካዮ ኖ ኣነ ክሰርሕ እየ ክብል ከሎ ኣይጥዕምትን እያ። ግን እቲ ዘለኩም ምናልባት ትድርብዮ ከይትህሉ፣ ስቕ ኢሉ ይኸይድ ከይህሉ ሲ ኣምፅእዎ። ሕጂ እቲ ናትካ ስታይል ድሓር ኢኻ ትፈልጦ። ከመይ ገይረ እየ መዝሙር ሓድሽ ደውፅእ ድሓር ኢኻ እንዳፈለጥካዮ ትኸይድ። ምናልባት ገለ እናሰማዕካ ኣብ ጸሎት ስቕ ኢልካ እናጸለኻ ከለኻ መብዛሕትኡ ሰብ ሽዑ እዩ ድመጾ። ሰባኻይ እውን እናሰበኸ ከሎ ከምዚ ስቕ ኢሎም ድመጾም ሰባት ኣለዉ። ነቲ ዝመጾም ግን ሽዑ ስቕ ኢሎም ኣይገድፍዎን እዮም። ስቕ ኢልካ ትቐድሖ። ድሕሪኡ ነዚ ምስ ገበርካ ግና ትኽሽኖ። ጽቡቕ ክኽሸን ኣለዎ። ናይ ሃታ ሃታ እተሰርሐ ምግብን ጽቡቕ ዝተኸሸነ ምግብን ይፍለጥ እዩ። ወላ ኣቀራርብኡ እውን ጽቡቕ ዝኾነ ነገር ክኸውን ኣለዎ። እዛ ስእሊ እዚኣ ፈትዋ እየ። ንምንታይ እዚኣ ፈትዋ መሲልኩም? እዚኦም ምግቢ ዝሰርሑ ሰባት ኣለዉ። ጽቡቕ ጌርኩም ተሪእኹሞም ካብ ኩሉ ንምንታይ ፈትያ? ኩሎም ተሓጋጊዞም ሲ ሓንቲ ምግቢ እዮም ዝሰርሑ ዘለዉ። ነናቶም ንምውድዳር ኣይኮነን፣ ሓንቲ ምግቢ እዮም ዝኽሽኑ ዘለዉ። ሰባት ነቲ ንስኻ ዝገበርካዮ እውን ክእርሙልካ ይኽእሉ እዮም፣ ከጸብቑልካ ይኽእሉ እዮም። ንስኻ እውን ባዕልኻ ግን ኣዕርዮ፣ ከሽኖ። ገለ ሰባት ከምዚ ክብሉ ሰሚዐ ኣለኹ፣ "እግዚኣብሔር ከምኡ እዩ ሂቡኒ።" እግዚኣብሔር ከምኡ ኣይህበካን እዩ። ኣርእስቲ ንምሳሌ ክምህር እንድሕር ወፅኤ፣ ክምህር ክወፅእ ከለኹ እግዚኣብሔር ነቲ 45 ድምህሮ ቃል ብቓል እግዚኣብሔር ኣይህበንን እዩ። እንታይ ደኣ ይህበኒ? እቲ ሓሳብ ይህበኒ። ነቲ ዝሃበኒ ሓሳብ ከመይ ገይረ ከም ዘቕርቦ ግን ክኽሽኖ ኣለኒ፣ ክሰርሖ ኣለኒ። ኣብቲ ምኽሻኑ ድማ ትሪኦ ኢኻ፣ እቲ ቀራርባ ትፈልጦ ኢኻ። ጽቡቕ ተዳለወ ትምህርትን ናይ ሃታ ሃታ ዝሰብኽ ዘሎ ስብከትን ወይ ድምህር ዘሎ ሰብን ይፍለጥ እዩ። ግዜ ወሲዱ ኣጽኒዑ፣ መርሚሩ፣ ኣጸቢቑ፣ ገለ ነገራት ኣዳልዩ፣ ምዕሩግ ዝኾነ ክማርኽ ዝኽእል ነገር ገይሩ፣ ኣጀማምርኡ ፍሉጥ፣ እቲ ቀንዲ ትሕዝትኡ ፍሉጥ፣ ድሓር ድማ ምውድኡ ፍሉጥ ዝኾነ ነገር ገይሩ እንድሕር ኣቕሪቦ ትፈልጦ ኢኻ። ክርሳዕ ዘይኽእል ድማ ይኸውን። ልክዕ መዝሙር ከምኡ እዩ። ንምንታይ ከም ንህወኻ ሓንሳብ ኣይርድኣንን። ኣብ ገሊኡ ናተይ ተመክሮ ክነግረኩም፣ ዓመታት ዝወሰደለይ መዝሙር ኣሎ። ሓደ መዝሙር፣ ሓንቲ መዝሙር ሲ ዓመታት ዝወሰደትለይ መዝሙር ኣለ። 7 ዓመት ወሲዳትለይ ሓንቲ መዝሙር ተበልኩ ሓቀ እየ ዝዛረብ ዘለኹ። እታ ክብላ ዘለኹ ሲ ብምልእቲ ኣይትገልጻን እያ ዘለኹ እናበልኩ ይደጋግማ፣ ይዕርያ፣ ይዕርያ፣ የጸብቓ። ጽቡቕ ተኸሸነ ምግቢ ክትሪኦ ከለኻ ይፍለጥ እዩ። ኣብቲ ኣካሻሽና ናይ መዝሙርና ዶ ክንዛረብ? ትሕዝትኡ ንዛረብ ሓደ። እቲ ትሕዝትኡ ሲ፣ እዚ ቃል ኣምላኽ እዚ፣ ኣሕዋተይ፣ እዚ ቃል ኣምላኽ እዚ ምሉእ እዩ። ካብዚ ኢና መዝሙር ከነውፅእ። ካብዚኣ ክወፅእ እንድሕር ኮይነ ከፅንዓ ኣለኒ። ገሊኡ ካብ ሓንቲ ቦታ ድወፅእ እዩ። ገሊኡ ሓንቲ ኣርእስቲ ኮይኑ፣ ከምዚ ትምህርቲ ንምህሮ፣ ሓንቲ ኣርእስቲ ኮይኑ ካብ ዘፍጥረት ክሳዕ ራእይ ድማ ብዛዕባኡ ኣፅንዕ። ክኽሽኖ እንድሕር ደልየስ ብዛዕባኡ ኣፅንዕ፣ ምርምር፣ ኣፅንዕ። ንምሳሌ፣ "እንጌራ ህይወት ኢኻ" ትብል መዝሙር እንድሕር ከውፅእ ደልየ፣ ብዛዕባ እንጌራ ድብል ወይ ብዛዕባ እንጌራ ህይወት ዝብል ኣብ መፅሓፍ ቅዱስ ካብ ዘፍጥረት ክሳዕ ራእይ ኣብ ምንታይ ኣሎ ባዕለይ ሓስብ፣ ኣፅንዕ፣ እምርምሮ። እግዚኣብሔር ይመስገን ድማ ናይ ሓቂ በዚ ዘሎ ሕጂ መሳርያታት ጉግል ገይረ ክረኽቦ ዝኽእል። "እንጌራ ህይወት እስኪ ሃበኒ።" መፅሓፍ ቅዱስ ኣብኡ ሰርች ይብለካ፣ "እንጌራ ህይወት እስኪ ኣምፃለይ።" እዝን፣ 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 እዝን ይብለካ። ካብኡ ቀስ ኢለ ኣፅንዖ ሽዑ። ኣፅንዖ፣ ኣፅንዖ። እንታይ፣ እንታይ ሓሳባት ካብዚኣ እንጌራ ህይወት ክወስድ እዩ? ፅሕፈን። እዚአን፣ እዚአን፣ እዚአን ግን ክኣትዋ ኣለወን እብል። ክትክሽኖ ከለኻ ሽዑ እቲ ቀንዲ ሓሳብ ኣበይ ኢኻ ትቐምጦ? ኣብቲ ተደጋጋሚ ኢኻ ትሰርሖ። ኩሉ እቲ ቃላት ሽዑ ምስቲ ተደጋጋሚ ዝመልከት ኣብኡ ዝኣተወ ክኸውን ምእንቲ፣ እታ ተደጋጋሚ እቲ ተሓመረት ናይታ ቃል ክትከውን ኣለዋ። ኣብኡ ሽዑ ቀዳማይ ንመን እየ ኣድረስ ዝገብር? ብዛዕባ ንመን እዩ? ሕጂ ንምሳሌ "ኣንታ ኣምላኸይ" ዝብል ቃል እንተ ደኣ ኮይኑ ክኽሽኖ ከለኹ ኣብቲ ኣዝማች ኩሉ ንኣምላኽ ምዃኑ ከረጋግፅ ኣለኒ። ንዝደሓነ ሰብ እንተ ደኣ ኮይኑ ዝነግሮ ዘለኹ ብዛዕባ ምድሓን፣ ንዝደሓነ ሰብ እንተ ደኣ ኮይኑ ንደሓነ ሰብ እቲ ሳብጀክት ባዕሉ መን ንመን እዩ ክፍለጥ ክኽእል ኣለዎ። ኣብ ገሊኡ ሕውስውስ ይብለና። ኣብ ገሊኡ እቲ ኣዝማች ይህሉ እሞ እቲ ቁፅሪ ምስቲ ኣዝማች ትምልከት ድያ እንድሕር ኢለ እንጌራ ህይወት ኢለ እናተዛረብኩ ከለኹ ብዛዕባ ደም ጎይታ ከልዕል ኣይኽእልን እየ። እንጌራ ህይወት ምስ በልካስ ብዛዕባ እቲ እንጌራ ህይወት ኢኻ ትዛረብ። ቃላቱ እሩም ክኸውን ምስኡ ትኽክል ናይ ትግርኛ ቃላት ክኸውን ካብ ዝውከል እቲ ዘምፀው ዘለኹ ግጥምታት ባዕሉ ጽቡቕ ዝውድእ ክኸውን። ንምሳሌ ገበርካ፣ ነዚ ዘሳገርካ፣ ነዚ ዝሃብካ ካ እዩ እዚ። ኒ፣ ከምዚ፣ ከምዚ፣ ከምዚ ዘብጻሕካኒ፣ እዝን፣ ዝን፣ ዝን ዘሳገርካኒ፣ ኣብዚ ዝረዳእኻኒ ቀሊል እዩ። ትሕዝትኡ ከቢድ ዝኾነ እቲ ግጥሙ ባዕሉ ረዚን ክኸውን ክኽእል ኣሎ። ኣነ ከም ዳንኤል ሓደ ኣርእስቲ ዘሎ መዝሙር ክደግም ኣይደልን እየ። ንዓኣ ትመስልሲ ካልኣይቲ ክትህልዋ የብላን ኢለ እየ ዝኣምን ኣነ። ምክንያቱ ኣርእስቱ ኣብዚ ሲ ብዙሕ ኣሎና። ኣብዚ ሲ ኣርእስቲ ክኸውን ዝኽእል ሓደ ሰባኻይ ካብ ክውድኦ ካብ ዘይከኣለ፣ ምክንያቱ ተሰቢኽሉ ኣይውዳእን እንድሕር ኢልና፣ ተዘሚሩ ዘይውዳእ እንተ ደኣ ኮይኑ ቃል ኣምላኽ ብዙሕ ካብ ኮነ፣ መዛሙራትና ከምኡ በብዓይነቱ ክኸውን ክኽእል ኣለዎ። ነቲ ሓንቲ ትመስል ሓንቲ ክትህልወኒስ ኣይደልን እየ። ምክንያቱ ቃል ኣምላኽ ብዙሕ እዩ። ጌርካለይ ክብል እንተ ደኣ ኮይኖም ከምኡ ዝገበረሎም ሰባት እናገበርኩ ብኦም ክኣቱ ደስ ይብለኒ። ስለዚ ዝያዳ እኽሽኖ። ክኽሸን ከሎ ድማ ከምዚ ብዚ ንሪኦ ዘለና፣ ኣሕዋተይ እስኪ ስምዕዎ ረኣይዎ ኢልካ ንብዙሓት ምሃብ ይጽብቕ እምበር ኣይሓምቕን እዩ። ግና ንሳቶም ሓቂ ዝነግሩና፣ ንሳቶም ድማ ናይ ሓቂ መዝሙር ምስራሕ ዝኽእሉ ክኾኑ ከለዉ፣ ናቶም ከኣ ክንሰምዕ ንኽእል እንተ ደኣ ኮይንና፣ ኣብ ጽቡቕ ደረጃ ክበጽሕ ይኽእል መዝሙር። ንሕና ንኽእሎ ምስ ገበርና ንኻልኦት ሰባት እስኪ ረኣዩለይ ክንብል፣ እስኪ ስምዕዎ እሞ እዝን ዝን ዝን። ሕጂ ንምሳሌ እቲ ዜማን እቲ ቃላትን ክህቡና ከለዉ ኢና ጽቡቕ ድማ ክንእርሞ ንኽእል። ሓደ ሓደ ሰባት ነቲ ግጥሚ ጥራይ ይህቡኻ። እቲ ግጥምን እቲ ዜማን ግን ሓደ ክኸውን ኣለዎ። ንምሳሌ ናይ ዓወት ዝኾነ መዝሙር እንተ ደኣ ኮይኑ ህርመቱ ናይ ዓወት እዩ፣ ትሕዝትኡ ናይ ዓወት እዩ፣ ኣዘራርብኡ ሕጂ ንድሕር ኩሉ ክትእርሞ ኮይንካስ እቲ ሓሳባት ክትዕርዮ ኣለካ፣ ክትሰምዖ ኣለካ። ናይ ንብዓት እንተ ደኣ ኮይኑ፣ ናይ ንስሓ እንተ ደኣ ኮይኑ፣ ከምኡ ዓይነት እዩ እቲ ዜሙ። ሕጂ ክሰምዖ ከለኻስ እዚ ዜማስ ኣብዚ ሲ ከምዚ ከምዚ እንተ ድኸውን፣ ዜማ ድማ ኣብዚ እዩ ብርትዕ ዝብል እሞ እቲ ሓሳብ ኣብዚ ከምዚ እንተ ትገብራ፣ ወይ ድማ እቲ ዜማ ድማ ተመሳሲሉ ኣሎ እሞ ኣብዚ ምስዚ ከይመስል ሲ ከምዚ እንተ ትገብሮ፣ ኣብዚ ቅይር ተተብላ እኮ ከመይ ጥዕምቲ ትኸውን ምብህሃል ምኽኣልና እንተ ደኣ ሓቢርና ሰሪሕናዮ። ሓቢርካ ምስራሕ ናይ ድኻም ምልክት ኣይኮነን። ስለዚ ሓቢርና ነንሕድሕድና እናተማኸርና ንስራሕ። ዝሰራሕናዮ ድማ ድሓር ሓቂ እንድሕር ተኻኢሉ ኣብ ሲዲ ከነውፅኦ ኢና። ኣብ ሲዲ ክወፅእ ከሎ ግና ሓንቲ ሕቶ ክሓትት ደሊ ኣለኹ። ኩሉ ሳዕ ዓላማ ሲዲ መውፅኢና ንፁር ክኸውን ክኽእል ኣለዎ። ኣሕዋተይ፣ ባዕሊ ከለ ስለ ዘውፅኡ ነውፅእ እንተ ደኣ ኣለና ጌጋ ኣለና። እግዚኣብሔር ዝደለዮ ምዃኑ ከመይ ገይረ ፈልጥ እንድሕር ሲዲ ከውፅእ ኮይነ? ግዜኡ ድዩ ኸ? ከምቲ ናይ ዓንተቦይ ንብሎ ነበርና፣ በዓል ጳውሎስ ሲላስ ግዜኡ ዝኾነ ነገር ክፉት ከሎ እኳ ጠጠው ዝበሉ። ግዜኡ ድዩ ነዚ ሲዲ እዚ ከውፅኦ ኢልካ ምሕታት ከመይ ጌርካ ክትፈልጥ ትኽእል? ምፍላጥ ዓብዪ ጥበብ እዩ። ክበዝሓልና ኣዝዩ ይግባእ እዩ። ይግባእ እዩ። ገና ኣይበዝሓልና፣ ብዙሕ ኣይኮነን ዘሎና። ግና ሲዲ ከነውፅእ ከለና ኣብኣ ብሕልፊ ንሕና ክንረኣየሉ እንድሕር ንሓስብ ኣለና፣ ከቢድ መውቃዕቲ ከይበፀና ክንጥንቀቕ ኣሎና። ሓደ ነገር ክነግረኩም እየ። ዓንተቦይ እንታይ ኢልና፣ ኣብ ፑልፒት እንድሕር ወፂና ሰባት ብዛዕባና ክዛረቡ ከም ምዃኖም ካብ ፈለጥና፣ ሲዲ ኣውፂኻ እንድሕር ሂብካ ብርግፅ እዚኣ መዝሙር ደኣ ከምዚ እንዲ ገይርዋ፣ ኣብዚኣ ደኣ ንምንታይ ከምዚ ጌርካያ ክብሉ እዮም፣ ክብሉ እዮም። ብሓቂ ግዜ ወሲድና ኣፀቢቕና እንተ ደኣ ኮይንናያ ግና፣ ዕላማና ድማ ገንዘብ ክንገብር ወይ ድማ ክንፍለጥ፣ ብሕልፊ ገንዘብ እኳ ብዙሕ ከም ንገብር ንፈልጥ ኢና። ክንፍለጥ ዝብል ከመይ ገይረ እየ ኣብቲ ጉባኤ እቲ ዝፍለጥ? ወይ እግዚኣብሔር ክኸፍተልካ ከሎ ማንም ክዓጾ ዘይኽእል ማዕጾ ባዕሉ እዩ ዝኸፍተልካ። ንስኻ ሲዲ ስለ ዘውፃእኻ ገለ ኣይኮነን። ማንም ክዓጾ ዘይኽእል፣ ማንም ክኽልክሎ ዘይክእል እግዚኣብሔር ክኸፍተልካ ከሎ ባዕሉ እዩ ዝኸፍተልካ። ሕጂ ግና ዝረአ ዘሎ እንታይ እዩ? ሓደ ሰብ ሓንቲ ወላ ክልተ መዝሙር የውፅእ፣ ኣብ VCD ይገብራ፣ ይረአ። I think እቲ ዕላምኡ ይስሕት ዘሎ ይመስል ኣብ ገለ። ማንም ክንፈርድ ኣይግባኣናን። እቲ ዕላማ፣ እቲ ሞቲቭ ዝፈልጦ ዝመዝኖ እግዚኣብሔር ኣምላኽ እዩ። ንሕና ግና ክንፍትሽ ንኽእል ኢና ናይ ባዕልና። ናይ ሓቂ ዝበሰለ ነገር ድየ ደቕርብ ዘለኹ? ናይ ሓቂ ግዜኡ ዶ እዩ? ምክንያቱ ኩሉ ብግዜኡ ጽቡቕ እዩ፣ ግዜኡ ዘይኮነ ድማ ጽቡቕ ኣይኮነን። እዚኣ ክብል ከለኹ መብዛሕትና ከይንሰምዕ ንኽእል ኢና፣ ምክንያቱ ኣብ ውሽጥና ድሌት ስለ ዘሎና። ከነውፅእ እንድሕር ደሊና ኣይክንሰምዕ ኢና ንሰባት። ተስፋ ገብር ንሰምዓሉ ነገር ክህሉ። ኣብቲ ናይ ዓንተቦይ ግን ክምለስ ደሊ ኣለኹ። ኳየር ናይ ባዕሉ መዝሙር ከውፅእ ኣለዎ ኢለ ድኣምን። ብዛዕባ ሓደስቲ መዝሙር ከነልዕል ከለና ናይ ባዕሉ እውን ሲዲ ክህልዎ ብጣዕሚ እየ ዝደሊ። ንምንታይ ኳየር ናይ ባዕሉ መዝሙር ክዝምር ትሓስብ ኣለኻ እንተትብሉኒ ደስ ይብለኒ። ኩሉ እዋን ናይ ካልኦት ሰባት ኣምፂኻ ምዝማር እንታይ ከም ድመስለኒ ክነግረኩም። ኩሉ እዋን ፓስተር ናይታ ቤተ ክርስቲያን ኩሉ እዋን ካብ ዩቱብ ኣምፂኡ ናይ ካልኦት ስብከት እንተድደግም እንታይ ምተሰማዓኩም? ዋ፣ እቲ ጓሳ ማሕበር እንታይ ክገብር ዘሎ? ነቲ መጓሲኡ ዝኸውን እግዚኣብሔር ዝሃቦ፣ ነቲ መጓሰ ዝኸውን እቲ ዝፈልጥ እግዚኣብሔር ዘቐበሎ ነገር እዩ ሒዙ ከምፅእ ዘለዎ። ልክዕ ከምኡ፣ ልክዕ ከምኡ ኳየር ድማ ነቲ እግዚኣብሔር ኣብኡ ኣብ ልቦም ዘቐመጦ፣ ነቲ መጓሰ ዝኸውን ነገር እግዚኣብሔር ስለ ዝዛረብ ንዕኡ ሒዞም ክቐርቡ እዩ ብጣዕሚ ፅቡቅ ዝኸውን፣ ንመጓሲኦም ዝኸውን። ናተይ መዛሙር ቅድሚ ካልእ ቤተ ክርስቲያን፣ ቅድሚ ካልእ ነታ ቤተ ክርስቲያን ዘለኽዋ ከም ዝምልከት ከምኡ ይርድኣኒ። ንዓና ኢሉ እግዚኣብሔር ዝሃበና እዩ መጀመርያ ምዃኑ ዝፈልጥ። ምክንያቱ ኣብቲ ቤት እቲ እግዚኣብሔር ኣካላት ኢና ካብ በለ ኣብኡ እዩ፣ ኣብቲ ኣካላት ኣብኡ ኢና። ንዑ ኩሉ ድማ ሂብዎም ኣሎ፣ በቦታና ሂቡና ኣሎ። እቲ ህያብ ከም መጀመርያ ዝበልናዮ ዝተፈላለየ ዓይነት ህያብ ድሃበና ንመን? ነታ ማሕበሩ፣ ነታ ዘለናዮ ሎካል ቸርች ክጠቅም ዝኽእል። ስለዚ ንዓና ዝኸውን መዛሙር ከተውፅኡ ብጣዕሚ እየ ከባራትዓኩም ዝደሊ። ኣጆኹም ድረስዎ፣ ኣውፅእዎ። ናብ ዝበለፀ ክበስል ድማ ብሓንሳብ ከሽንዎ፣ ንኻልኦት ክርእይዎ ዝኽእሉ ድማ ሃብዎም። ብሉፅ ዝኾነ መዝሙር ነውፅእ። ናይ ታህዋኽ ኣይኹን። ኣብ መወዳእታ ናይ ትምህርትና እቲ ኣገልግሎትና ክንመዝኖ እንኽእል መምዘኒ ኢለ ድሓሰብክዎ ሕቶታት ኣለዋኒ። ባዕልኹም እስኪ ንነብስኹም፣ ንማንም ኣይኮነን፣ እቲ ተርእይዎ ንባዕልኹም እዩ። ስለዚ ንሰን ክንመዝነን መምዘኒ ድኾነና ሕቶታት ናይ ግሊ መምዘኒ ሕቶ ኢለ ካብ 1 ክሳብ 5 ኣብዚኣ ኣቐሚጠየን ኣለኹ። 1 እንብሎ ኣዝዩ ሕማቕ ዘሎ ማለት እዩ። 5 ድማ ኣዝዩ ፅቡቕ ዘሎ ነገር እንተ ደኣ ኮይኑ ቅልጥፍ ኢለ ክሪኦ እየ፣ ክንዛረበሉ ኢና። ካብኣተን ንዓኹም ኣበይ ወሪድኩም ከም ዘለኹም ትፈልጡ እሞ ከተመሓይሽዎ ዘለኩም ድማ ሽዑ እንታይ ክገብር ኢልኩም ባዕልኹም ክትሓቱ እደሊ ኣለኹ። 1፣ ብሰዓተይ ይርከብ ድየ ኩሉ ሳዕ? እንድሕር ትድንጉ ኮይንኪ ወይ ትድንጉ ኮይንካ ፍለጥ፣ ብሰዓተይሲ ክንዲ ምንታይ ይርከብ? ካብ 1 ክሳብ 5። ኣብኩር ድየ? ካብ 1 ክሳብ 5። ንመራሕየይ ከ እእዘዝ ዶ? ንሱ ተዝሕተሲ በቲ ዝብለኒ ኣነስ እኸይድ ድየ? ነቲ መዛሙረይ ከ እመልኮ ዶ? ኣጸቢቐ እመልኮ ዶ? ፈልጦ ድየ? ራብዓይ፣ ኣፈይ ከፊተ ዓው ኢለ ዶ እዝምር እየ? ካብ ልበይ እየ ክዝምር። ኣብ ኣገልግሎት ክኸውን ከሎ ካብ ልበይ ማለተይ ኮይነ እየ ዝዝምር። ሻድሻይ፣ ተተጋግየ ክእርሙኒ ከለዉ ደስ ኢሉኒ እየ ዝሰምዕ፣ ኣይሓርቕን እየ። ሻብዓይ፣ እታ ዝተዋህበትኒ ጥራይ እየ ዝገብር። ዘምር ተኢሎምኒ ዘሚረ፣ ኣምልኾ ምራሕ ተተባሂለ መሪሐ እየ ዝኸይድ። ካብኡ እኒአው ኣይገብርን እየ። ሻምናይ፣ ኣካዳድናይ ኣበጻጽራይ ንብዙሕ ኣርኣያ ምዃነ ይፈልጥ እየ፣ እጥንቀቕ እየ። ቁፅሪ 10፣ ሰብ ይብዛሕ ይውሓድ ኣነ ልበይ ኣይትንክፎን እዩ፣ ከምታ ዘላታ ብቁፅሪ ሰብ ኣይኮንኩን ዝኸይድ። 10፣ ናይ ካልኦት ዘመርቲ ኣገልግሎት ኣኽብር እየ፣ ኣይቀንእን እየ። 11፣ ሓድሽ መዝሙር ንምውፃእ ግዜ የውፊ እየ። 13፣ ብርግፅ ኣዓቢ ኣለኹ፣ ብኣገልግሎተይ እናወሰኽኩ እየ ዝኸይድ ዘለኹ። ኳየር ኣገልግሎተይ ምዃኑ ኣርጊፀ እፈልጥ እየ። እዚ ኩሉ ምስ በልና ንድምሮ ኢና ዘለና። ንዓይ ጥራይ ዘይኮነስ ንኻልኦት እውን ኣፍሪ ኣለኹ። ወላ ኳየር ኮይነ ድየ ንዓይ ክትክኡ ንዝኽእሉስ ገለ ነገብር ኣለኹ። መዝሙር ዘውፅእ እንድሕር ኮይነ መዝሙር ከውፅኡ ሰባት ኣፍሪ ኣለኹ። ሙዚቃ ተፃዋታይ ድየ ኣፍሪ ኣለኹ። እዚአን ካብ 1 ክሳዕ 5 ኢልና ኣቕሚጥናየን ኣለና። እስኪ ሕስብ ኣቢልና ነቕምጦ። እቲ ካብ 3 ንታሕቲ ዘሎ ከነመሓይሾ ኣለና። እናፀበቐ ክኸይድ ምእንቲ ደረጃታቱ ካብ 1 ክሳዕ 5፣ ካብ 5 ንላዕሊ ምእንቲ ክኾነልና፣ ኩሉ ኣብ 5 ክኾነልና እስከ ነመሓይሾ ዘለና ምእንቲ ክንፈልጥ ብዛዕባ እዚ ክትሓስብሉ ኣዝየ ይላቦ። እግዚኣብሔር ኣምላኽ ስለ ዝነበረና ግዜ ይመስገን። እዚ ትምህርቲ እዚ ብሓቂ ብዙሕ ክኸይድ ዝኽእል ትምህርቲ እዩ። ኣብ ገለ ብዩቱብ ገሊኡ ከንሕልፎ ኢና። ብዛዕባ ሙዚቃ ንምሳሌ በይንና ካብኡ ክንምሃሮ ንኽእል፣ ኣብቲ መዓየይቲ ኣምላኽ ዝብል ኣብኡ ክንገብር ኢና። ካልእ ካልእ ነገራት እውን ኢንተርቪው ገይረዮም ዘለዉ ኣሕዋት ኣለዉ፣ እንፈልጦም እንፈትዎም ዘመርቲ፣ ካብኣቶም ንትምህርቲ ክኾነና ክንጥቀም ኢና። ስለ ዝነበረና ግዜ ንእግዚኣብሔር ኣምላኽ ከመስግኖ ደስ ይብለኒ። ተስፋ ገብር ኣብ ካልእ ክንራኸብ ከለና ከም ብሓድሽ ዳርጋ ኩሉ ኣብ 5 ክኾነልና። ጎይታ ብርኽ ከብልኩም።